እዚ ንእሽተይ ቆልዓ ንንእሽተይ ሓፍቱ ካብ ዞምብታት እናሓለየ ን6 ዓመት ይጸንሕ። ድሕሪ እዞም ዝተቖለፉ ማዕጾታት እቲ ቪላ ግን ሓያልን ከቢድን ምስጢር ኣሎ። ለይቲ ለይቲ ድማ እዩ እቲ ትኽክለኛ መከርኦም ዝጅምር። ደቂ ሰባት ምሉእ ንምሉእ ብዞምብታት ካብ ገጸ ምድሪ ክጠፍኡ እንከለዉ ግን እዞም ክልተ ቆልዑት ከመይ ኢሎም ብህይወት ተሪፎም? ኣብ ናይ ሎማዓንቲ ፊልምና ንሪኦ ክኸውን እዩ። ክሳብ መወዳእታ ሰናይ ጻንሒት። ፊልምና ጅምር ክልተ ንእሽተይ ቆልዑት ኣብ ሓደ ገዛ ኮፍ ኢሎም እናተጫወቱ እናርአየና እዩ። እዚ እናተፈጠረ ግን በቲ ድሕሪቶም መስትያት ከልኪልዎም ጠጠው ኢሎም ዝጥምትዎም ዘለዉ ዞምብታት ከም ዘለዉ ምንም ኣይፈለጡን። ኣይርእዩን እምበር እቲ ዘመን እቱ ብዘንብታት ዝተመልአ ስለ ዝነበረ ዞምብታት ከም ዘለዉ ኣይጠፍኦምን። እዚ ናይ ዞምብታት ዕግርግር ን6 ዓመት ዋላ ይጽናሕ ደኣ እምበር እዚ ቆልዓ ንእሽተይ ሓፍቱ ሒዙ ን6 ዓመት ምንም ከይተነቕአ ኣብዚ ቬላ ክነብር ክኢሉ እዩ። ቬላ ገዛ ስለ ዝበልኩኹም ጥራይ እቲ ጉዳይ ቀሊል ክመስል ይኽእል እዩ፣ ግን ንኽልተ ንእሽተይ ቆልዑት ዞምቢ ከይተነኸስካ 6 ዓመት ምጽናሕ ማለት ፍሉይ ተኣምር እዩ። ሓደ መዓልቲ ክልተ ፍቑራት መኪንኦም ሒዞም ናብቲ ቬላ ይቐርቡ። ጂም እውን መጫወቲ ሽጉጢ ሒዙ ወፂኡ ናብ ኣፍ ደገ ይቕበሎም። ወለዲ ካበይ ኣለዉ ኢሉ ንጂም ይሓቶ። ጂም ከይመለሰሉ ሱቕ ክብል እንከሎ ፍሽኽ ይብል እሞ ቀጻሊ ግዜ ንራኸብ ይብሎ። ምንም ከይበሉ ዋላ ይኺዱ ጂም ከም ዝምለሱ ርግጸኛ ስለ ዝነበረ ማዓጹን መሽኮናትን እቲ ገዛ ብደንቢ ገይሩ ይዓጽዮ። ኣብ ኣፍ ደገ ደው ኢሎም ዝጽበዩ ብዙሓት ዞምብታት ኣለዉ። ናብ ውሽጢ ክኣትዩላ ዝኽእሉ ዕድል ምጽባይ። እታ መዓልቲ ምንም ከይተጎድኡ የሕልፍዋ። ኣብ ዝቕጽል ንግሆ ጂም እታ መጫወቲት ባምብልኡ መጫወቲት ትመስል እምበር ትኽክለኛ ሽጉጥ እያ። ጥይት ዋላ ይትተኩስ መደንዘዚ መርዝታት እያ ትሰድድ። ብኡ ዝተወግአ ሰብ እውን ወዲያዊ እውን ስሒቱ ዝወድቕ። እቲ ቀትሪ ንሱ እቶም ክልተ ኣሕዋት ኣብ ኣፍ ደገ ሸውላልየ እናተጫወቱ እንከለዉ እታ ናይ ትማሊ መኪና ሕጂ እውን ተመሊሳ ትመጽእ። ድሎ መዓልቲ እቶም ናይ ትማሊ ፍቑራት ዝበለጸ ድፍረት እዩ ነይርዎም። ካብ መኪና ይወርዱ እሞ ስድሮኦም ኣበይ ከም ዘለዉ ደጊሞም ይሓትዎም። ጂም እውን ፍጥር ኣቢሉ ናብ ከተማ ንብረት ከምፁ ከም ዝኸዱ ይነግሮም። ግን እዛ ንእሽተይ ሓሶት እዚኣ ንኽልተ ዓበይቲ ሰባት ክትሽውድ ስለ ዘይትኽእል እታ ጓል ፍሽኽ ትብል እሞ እታ ከተማ ብጣዕሚ እንዳርሓቕቲ ክሳብ ትምለስ ጥራይ ክንንከባኸበኩም ኢና ኢላ ነታ ቆልዓ ሓቒፋታ ንገዛ ብሓደ ይኣትዩ። ናብ ውሽጢ ኣትዮም እቲ ፍሪጅ ከፊቶም ብዙሕ ምግብን እቲ መብራህቲ ዘይቋረጽን ምዃኑ ርግጸኛታት ምስ ኮኑ ኣብቲ ገዛ ቁሩብተይ ንኽደንጉ ይሓስቡ። እቲ ወዲ ጃኪ ዝበሃል እታ ዝመጹላ መኪና ከም ዝሓብኣ ነጊሩ እውን ንደገ ይወጽእ። ካብ ገለ ሰብ ከም ዝሃድሙ ኣለዉ ግልጺ ነገር እዩ ነይሩ። እቲ ምሸት ንሱ እውን ጂም ተሓቢኡ እቶም ፍቑራት እናውግዑ ይሰምዖም እሞ እቲ ቦታ ልዕሊ መጠን ፈትዮሞ ስለ ዘለዉ ንኽኸዱ ከም ዘይሓስቡ ኣለዉ ይርድኦ። እቲ ለይቲ ምስ ዘይፈልጦም ሰባት ኣብ ሓደ ክፍሊ ክድቅስ ስለ ዘይኽእል እውን ናብታ ዝተሓብአት ምስጢራዊት ክፍሊ ሓፍቲ ሒዙ ቀስ ኢሉ ይኣቲ። እዚ ኩሉ ግዜ ብህይወት ዘጽንሖም ምስጢር እውን እዚ ከይኮነ ኣይተርፍን። እቲ ዝቕጽል ንግሆ ጃክ ከም በዓል ገዛ መሲሉ ከም ድላዩ ቁርሲ እናቐረበን እናሰርሐን ነይሩ። ጂም ዘይተገደሰ ይመስል ሱቕ ኢሉ እናርአዮም ይጸንሕ እሞ ሕዚ ተዘናግዕሉ ብዙሕ ኣይክትረኽቦን ኢሉ የስግኦም። ንምሸቱ ጂም ንመን ምዃኑ ዘይፍለጥ ሰዓት ኣኺሉ ዶ ኢሉ ይሓትት እሞ እቲ ከልቢ ቀስ እናበለ መጺኡ ስቲቱ ብዘገርም ኣጠማምታ ይጥምቶ። ርግዕ ኢሉ እውን ንሓፍቲ ኣልዒሉ ናብታ ምስጢራዊት ክፍሊ ይወስዳ እሞ ንሱ ኸዓ ናብ ካሊእ ቦታ ይኸይድ። እቶም ፍቑራት ግን ብደገ ዝመጾምላ ሓደገኛ ነገር ከይፈለጡ ኣብ ናይ ፍቕሪ ዓለም ጠሊቖም እዮም ዘለዉ። እታ ጓል ክትሸይን ደልያ ናብ ሓደ ክፍሊ ክትከይድ እንከላ ብዙሓት ዘንቡታት ነቲ መስትያት እናጫሕፈሩ ንውሽጢ ክኣትዩ እናሞከሩ ትሪኦም። እቶም ዘንቡታት ኣይርእዩንን ዝኾኑ ኢላ እቲ መብራህቲ ተጥፍኦ። ግን ሃንደበት ብድሕሪታ ዝነበረ ማዕጾ ባዕሉ ይኽፈት። ጃክ ገለ ችግር ከም ዘሎ ስለ ዝተረድኦ መሳርሒኡ የውፅእ እሞ ናብቲ ኣፍቃሪቱ ዝነበረሉ ክፍሊ ይኸይድ። ኣብኡ ዝረኽቦ ግን ኣፍቃሪቱ ሙሉእ ሰውነታ ደም ተጠልቂዩ ጥራሕ እዩ። እቶም ፍቑራት እውን እታ ምሸት ናበይ ከም ዝኣተዩ ይፍለጥን ጥራይ ንመጨረሻ ግዜ ኣብታ ገዛ እዮም ተራእዮም። ኣብቲ ቀጻሊ መዓልቲ ጂም ምስ ሓፍቱ ምንም ከም ዘይተፈጠረ ምጭዋቶም ይቕጽሉ። እዞም ክልተ ፍቑራት ንመጀመርያ ግዜ ገዝኦም ዝመጹ ሰባት ከም ዘይኮኑ ግልጺ ነገር እዩ። ግንከ እዚ ንእሽተይ ቆልዓ ከመይ ገይሩ እዩ ንዞም ዓበይቲ ሰባት ካብ ገዝኡ ዘወግዶም? ኣብ ተመሳሳሊ ሰዓት ኣብቲ ብበረድ ዝተሸፈነ ዓዲ ሓደ ነዊሕ ጨጉሪ ወዲ ብዙሕ መጻወድያታት ይርኢ እሞ ንኦም እናተኸታተለ ናብቲ ቬላ ይበጽሕ። ሃንደበት ብቕድሚቱ ሓንቲ ንእሽተይ ቆልዓ ፍሽኽ ኢላ ይርኢ እሞ እንከይሓሰበ ክሳዱ ንህቢ ዝነኸሶ ኮይኑ ይስምዖ። ክሕዞ እንከሎ እውን ብውነኻ ዘስሕት ነገር እዩ ተወጊኡኒ። ንሕና ኮይንና እምበር እዚ ወዲ እውን ስሒቱ ስለ ዝነበረ ጂም ከም ዝተኮሰሉ ኣይፈልጥን። እቲ ሓሽሽ ስርሑ ወዲኡ እቲ ሰብኣይ ክነቅሕ እንከሎ ጂም መሳርሒ ተጠቂሙ ይጽበዮ እዩ ነይሩ። ተኸታተልቲ ሕቶታት ክሓተሙ እንከሎ እውን ሽሙ ዳን ምዃኑን ኣብ ሕሉፍ ወታደር ከም ዝነበረን ሕጂ ዝጠፍአት ሰበይቱ ንኽእልሽ ንሰሜን ገጽ ከም ዝጓዓዝ ኣሎን ንጂም ይነግሮ። ጂም ንቑሩብ ግዜ እናሓሰበ ድሕሪ ምጽናሕ እዚ ሰብ እዚ ካብቶም ካልኦት ፍሉይ ምዃኑ ይስተውዕል። ምንም ምግቢ መድሓኒት ኣይደልየን። እቲ ዝተመንጠሎ መሳርሕታት ሒዙ መንገዱ ክቕጽል ጥራሕ እዩ ዝደሊ ኣሎ። ጂም እውን ጽብቕቲ ውዕል የምጸሉ። እንድሕር ደኣ እዚ ገዛ መብራህቲ ከም ዘይቋረጽ ጌርካ ዓሪኻዮ ንመንገድኻ ክትቅጽል ክሰደካ እየ ኢሉ ንዳን ይስማዕምዖ። ዳን እቲ ገዛ ብደንቢ ገይሩ ምስ ረኣዮ ታራ ከም ዘይኮነ የስተውዕል እሞ መን ከም ዝሰርሖን ወለዱ ናበይ ከም ዝኸዱን ንጂም ይሓቶ። ጂም ሕዚ ግን ኣይሓሰየን። ኣቦኡ ሳይንቲስት ከም ዝኾነን ንነዊሕ ግዜ ከም ዝጠፍአን ኣዲኡ ሰራዊት ምዃናን ናብ ልኡኽቶ ከም ዝኸደትን ቀልጢፋ ከም እትምለስን ንዳን ይነግሮ። ዳን እቲ ገዛ ወትሩ መብራህቲ ዝረክብ ሰብ ትራድሜል እናጎየየ ኤሌክትሪክ ከፈንጭ እንከሎ ከም ዝኾነ ክፈልጥ እንከሎ ብጣዕሚ ይድንግጽ። ሃንደበት ግን በቲ መስኮት ብዙሓት ዛምብታት እናቐረቡ ይርኢ እሞ ኣብ ጥቕኡ ዝነበረ ሓጭን ሒዙ እናጎየ ወፂኡ ካብቲ ኣፍ ደገ ይኣልዮም። ዳን እናጎየ ገዛ ክምለስ እንከሎ እውን ንምንታይ ኢኻ ቀቲልካዮ? እዚ ቢትሮ እዚ እኮ ጥይት እውን ዘይበስዖ ሓያል መስትያት እዩ። ፈጺሙ ክኣቱ ኣይምኽኣለን ኢሉ ተጻሪፍዎ ይኸይድ። ዳን ዋላ ክንዲ ዝተጸሪፉ እንከሎ ንዞም ንእሽተይ ቆልዑት ብጣዕሚ ሓዚኑሎም ነይሩ። ብፍቓዱ ናብቲ ትራድሜል ይድይብ እሞ ነቲ ገዛ ዝኸውን ኤሌክትሪክ ምምንጫው ይጅምር። እታ ምሸት ብሰላም እያ ሓሊፋ። ኣብ መጠረሻ ግን ዳን ብጣዕሚ እዩ ደኺሙ ነይሩ። እቲ ንግሆ ሓፍቱ ንጂም ትመጽእ እሞ ቅርብ ኢላ ንዳን ምስ ርእየቶ ብጣዕሚ ኢኻ ጨኒኻ ኢላ ሓዲጋቶ ትኸይድ። ዳን እውን ሰውነቱ ንኽሕጸብ ናብቲ ሽቓቕ ይኸይድ እሞ እታ ንእሽተይ ቆልዓ መትሓዚ ጨጉሪ ተምጸሉ። ጂም ኣብ ሰዓት እዚ እቶም ኣብ ከባቢኡ ዘለዉ መፈንጠራት ዞምቢ ሒዞም ዶ ይሓዙን ንምርኣይ ከይዱ ኣሎ። በቲ ወገን ዳን ሻወር ገይሩ ምስ ወድአ ኣዲኡ ጂም ናብ ትሰርሐሉ ነበረት ቦታ ይኸይድ እሞ ብዛዕባ ተወሳኺ ነገር ንምፍላጥ ይሞክር። ኣብቲ ጠረጴዛ ኣብ ጥቓ መጽሓፍ ናይ መኪና መፍትሒ ይረክብ እሞ ተሓጒሱ ናብቲ ጋራጅ ይኸይድ። ግን እዛ መኪና ኣይትለዓልን ነይራ፣ ተበላሽያ እያ ዘላ። ብድሕሪኡ ደገ ከይዱ እናጠመተ እንከሎ ኣብ ጸግዒ እቲ ገዛ ዝተሰርሐት ሓንቲ ጸባብ ክፍሊ ይርኢ እሞ ናይ ንብረት መቐመጢት መሲላቶ ክኸፋ ይኸይድ። ግን ኣብታ ናይ መጠረሻ ሰከንድ ጂም ይመጽእ እሞ ጠጠው ንኸብል ይነግሮ። ምስ ዳን ሓደ ክልተ መዓልቲ ምስ ኣሕለፉ ምንም ሓደጋ ከም ዘይብሉ ርግጸኛታት ኮይኖም ከምቲ ካልእ ግዜ ዝገብርዎ ናብታ ዝተሓብአት ክፍሊ ክኣትዩ ኣይተገደዱን። ግን ንምንታይ ምዃኑ ጂም ሎማዓንቲ ክህርስ እንከሎ ኢዱ ብሸንሸል ኣሲሩ እዩ ደቂሱ። ዳን ናይ ሰብ ርጋጽ ድምጺ ሰሚዑ ተሲኡ ብቲ መስኮት ክርኢ እንከሎ ግን ጂም እቶም ዛምብታት ቀሪቦም ንኸይኮኑ ንኽርኢ ደጊሙ እዩ ዝወጽእ ኣሎ። ናብታ ናይ ትማሊ ብመፈንጠሪ ዝተተሓዘት ዞምቢ ይኸይድ እሞ እንታይ ተገበርኩ ይሕሸኒ ኢሉ ወረቐት ኣውፂኡ እናርአየ እንከሎ ዳን ብድሕሪት ይመጽእ። እታ ዞምቢ ኣዲኡ ንጂም ስለ ዝመሰለቶ ካብዚ መከራ እዚ ንኸገላግላ እውን ክቐትላ ፋስ ሒዙ ይቐርብ። ግን ጂም መሳርሒኡ የውፅእ እሞ ኣብታ ትኽክለኛ ሰዓት ጠጠው የብሎ። ዳን እንታይ ከም ዝፍጠርሎ ከይተረድኦን ተናዲዱን ፈጢኑ ናብቲ ቬላ ይምለስ እሞ ትማሊ ከይትኸፍታ ኢልዎ ዝነበረ ንእሽተይ ክፍሊ ይኸፍታ። ኣብ ውሽጡ እውን ንእሽተይ ኮቦርታን ብናይ ጭሕፋር ምልክታት ዝመልአ መንደቕን ይርኢ። ዞምብታት ዝእሰሩሉ ክፍሊ ምዃኑ ግልጺ እዩ፣ ግን ንምንታይ ክቐትሎም እናኸኣለ ዞምብታት ይኣስር? ዳን ብዝርእዮ ነገር እቲ ዝነበሮ ጥርጣረ እናበርትዐ ይጸንሕ እሞ ናይ መኪና ድምፂ ሰሚዑ ናብ ጎዮ ከይዱ ተሓቢኡ ይሕልዮም። ብዙሓት ሰባት እዮም መጺኦም እነዉ። ብኸቢዱ ዝተዓጠቑ ስለ ዝነበሩ ግን ሰላማውያን ሰባት ከም ዘይኮኑ ግልጺ እዩ። መሳርሒኦም ኣደልዮም ነቲ ቬላ ብኹሉ ገጽ እናኾለሉ ይርእይዎ እሞ ሰብ ክረኽቦ ኣይከኣሉን። ዳን እንከይርእይዎ ናብ ውሽጢ ገዛ ይኣቱ እሞ ምንም መሳርሒ ስለ ዘይነበሮ ተሓቢኡ ይጽበዮም። ብደገ ድማ ጂም ዝነበሮ ናይ ዛምብታት ሓለዋ ወዲኡ ናብቲ ገዛ ይምለስ እሞ ብዙሓት ዕጡቓት ገዝኡ ከይቦሞ ክርኢ እንከሎ ተሓቢኡ እናሓለዮም ይጸንሕ። ንእሽተይ ሓፍቱ ኣብቲ ላዕለዋይ ደብሪ ኮይና ብመስኮት ስለ ዝርእየቶ ኢዳ እናነቓነቐትሉ ነይራ። እቶም ዘይፍለጡ ኣጋይሽ ንኽርእይዋ ንእሽተይ ምስ ቀረያ ግን ዳን ብድሕሪት ይመጽእ እሞ ሃንደበት ኣልዒሉ ይወስዳ። ጂም ሓፍቱ ኣብታ ትኽክለኛ ሰዓት ስለ ዝደሓነት ብጣዕሚ ደስ ይብሎ። እቶም ዘይተጸበይዎም ኣጋይሽ እውን ንዝተወሰነ ደቃይቕ ኮሊሎም ኮሊሎም ናብቲ ቬላ መእተይ ስለ ዝሰኣኑ መኻይኖም ሒዞም ሓዲጎም ይኸዱ። ድሕሪ እቲ ኣጋጣሚ ንሱ ጂም ንዳን ዝበለጸ ስለ ዝኣመኖ ኩሉ መንጢልዎ ዝነበረ መሳርሕታቱ ይምልሰሉ። ዳን ካብቲ ገዛ ዝኸደሉ ሰዓት ከም ዝኣኸለ ኮይኑ ዋላ ይሰማዓዮ፣ እዞም ክልተ ቆልዑት ገዲፍዎም ንክኸይድ ግን ድፍረት ይስእን። እቲ ለይቲ ንሱ ደቂሱ እንከሎ ግን ናይ ሰበይቱ እትጽውዖ ድምፂ ሰሚዑ ካብ ደቃሱ ይነቅሕ። ኣብ መጠረሻ ነቶም ቆልዑት ገዲፍዎም ክኸድ ኮነ ሰበይቱ ምእላሽ ከቋርጽ ስለ ዘይደለየ ሒዝዎም ንክኸይድ ይውስን። ምኽንያቱ ከምዚ ገይሩ ጥራሕ እዩ ነዞም ክልተ ኣሕዋት እናሓለየ ዕላምኡ ከሳኽዕ ዝኽእል። ግን እዚ ሓሳብ ጂም ፈጺሙ ኣይተቐበሎን። ኣዲኡ ክሳብ ትመጽእ ኣብቲ ቬላ ኮፍ ኢልካ ምጽባይ ድማ ይመርጽ። ግን ሃንደበት ብደገ ፍልይ ዝበለ ድምፂ ይሰምዑ እሞ ናብ ጎዮ ክወፁ እንከለዉ እቶም ኣብ ዝሓለፈ መዓልቲ መጺኦም ዝነበሩ ዘረፍቲ ብዙሓት ወታደራት ሒዞም ተመሊሶም። ነገራት ክኸፍኡ ድማ ንእሽተይ ሓፍቱ ንጂም ደገ እናተጫወተት ጸኒሓቶም ናብ ርእሳ መሳርሒ ጠቂሞም ሒዞሞ እዮም ዘለዉ። ኩሉ ሰብ ተኹሲ እናተጸበየ እንከሎ ግን ብበይ ከም ዝመጽእ ዘይፈልጥዎ ጥይት እናበረረ ነቶም ወታደራት ሓደ ብሓደ ይቐትሎም። ዳን እውን ኣብታ ትኽክለኛ ሰዓት ነታ ንእሽተይ ቆልዓ ካብቲ ዘራፊ መንጢሉ ይወስዳ። እቶም ወታደራት ሓደ ብሓደ ዝቐትሎም ዝነበረ ኣዲኡ ንጂም እያ። ስናይፐር ስለ ዝተጠቐመት እውን እያ ንምትኳስ ብዙሕ ዘይተቸገረት። ግን ኣብ መንጎ እቲ ዕግርግር ዳን በቲ ናይ መጠረሻ ዘራፊ ጥይት ተተኲሱሉ ኣፍ ልቡ ተወቒዑ እዩ ነይሩ። ብዙሕ ደም ስለ ዝፈሰሶ እውን እንከይደንጎየ ይወድቕ እሞ ውንኡ ይስሕት። ዳን ደጊሙ ክነቅሕ እንከሎ ኣብቲ በረድ ንክንደይ መዓልቲ ወዲቑ ከም ዝጸንሐ ዝፈልጥ ሰብ የለን። ዝገርም ነገር ግን እቲ ኣብ ኣፍ ልቡ ተወቒዕዎ ዝነበረ ጥይት ከም ዘይነበረ ሓውዩ እዩ እኒሀ። ዋላ ኣብ ክዳኑ ደም ይተዓየን ደኣ እምበር እቲ ቆስሊ ግን ምልክት የብሉን። ጠጠው ክብል እንከሎ ግን እግሩ ብረጒድ ገመድ ምስ ዓብዪ ጉንዲ ከም ዝተኣሰረ ይርኢ። ናብቲ ካልኣይ ደብሪ ክጥምት እንከሎ ድማ ጂም ምስ ስድርኡ ብዘይ ምቁራጽ ኢዶም የንቀሳቕስሉ ነይሮም። ዳን እንታይ ከም ዝፍጠር ኣሎ እንከይተረድኦ ቀስ እናበለ ናብ ውሽጢ ገዛ ይኣቱ እሞ ኣዲኡ ንጂም ዝኾነት ሜላኒ እቲ ሚስጥር ትነግሮ። እዚ ናይ ዞምቢ ዕግርግር ክለዓል እንከሎ ክልተ ዓይነት ቫይረሳት እዮም ካብ ላቦራቶሪ ኣምሊጦም። እቲ ሓደ ቫይረስ ንዝሞቱ ሰባት እናልዐለ በላዕቲ ስጋን በላዕቲ ሰብን እዩ ዝቕይሮም። እቲ ካልኣይ ድማ ለይቲ ለይቲ ዞምቢ ንኽትቅየር፣ ቀትሪ ቀትሪ ድማ ናብ ሰብ ክትምለስ እዩ ዝገብረካ። ኣብ ልዕሊኡ ዝተወቓዕካዮ ጥይት ይኹን ካሊእ ዓይነት ቆስሊ ብሓደ ግዜ ንኽትሓዊ እዩ ዝሕግዘካ። ግን ሓደ ሓደ ግዜ እዞም ሰባት መጥቃዕቲ ክበዝሖም እንከሎ መቆጻጸሪ ናብ ዘይብሎም ጠጠው ዘየብሉ ዞምብታት እዮም ዝቕየሩ። እዚ ድማ እቲ ሕማቕ ነገር ኢላ ንዳን ትነግሮ። ዳን ብዝበለቶ ነገር ተገሪሙ ካብቶም ዞምቢ ዝቕየሩ ሰባት ሓደ እየ ማለት ድዩ ኢሉ ክሓታ እንከሎ ክልተ ግዜ ርእሳ ትንቕንቕ እሞ እወ ካብኦም ሓደ ኢኻ፣ ተዘይትኸውን እቲ ትማሊ ዝተወቓዕካዮ ጥይት ምቐተለካ ኢላ ትነግሮ። ቅጽል ኣቢላ ሜላኒ ካብኡ ዝኸበደ ሚስጥር ተካፍሎ። ጂም እዚ ንእሽተይ ቆልዓ ከምኡ ዝበለ ለይቲ ለይቲ ዞምቢ ዝቕየር ሰብ እዩ። ኣብ ዝሓለፈ ናብ ገዝኦም መጺኦም ዝነበሩ ክልተ ፍቑራት እውን ብኡ እዮም ተቐቲሎም። እዚ ስለ ዝኾነ ድማ እዩ ኩሉ ግዜ ናብ ምድቃሱ ክኸይድ እንከሎ ኢዱ ምስቲ ዓራት ብሸንሸል ዝኣስር። ዳን ተጨናኒቑ ቅድሚ ዞምቢ ምቕያረይ ዘርእዮም ምልክታት ኣለዉ ዶ ኢሉ ንሜሎኒ ይሓታ። ሜሎኒ እውን እዚ ንእሽተይ ከልቢ እዚ ጥራሕ እዩ ክፈልጥ ዝኽእል፣ እንድሕር ደኣ ኣሽቲትካ ኣዒንትኻ ጠሚትካ ንኽትቅየር ቀሪብካ ኣለኻ ማለት እዩ፣ ካሊእ መፍለጢ መንገዲ የለን ኢላ ንዳን ትነግሮ። ሽዑ እዩ ዳን እታ ኣብ ጥቓ ገዛ ዝነበረት ጸባብ ክፍሊ ዝዘከራ። ጂም ዞምቢ ክቕየር እንከሎ ኣብኣ ይዕጸ ከም ዝነበረ እውን ይርድኦ። ሃንደበት በቲ ድሕሪ ገዛ ናይ መኻይን ድምጺ ይሰምዑ እሞ እናጎዩ ክርኢ እንከለዉ ሜሎኒ ጓላ ሓቒፋ ምስ ሓደ ወታደር እናተዛረበት ትጸንሕ። ሜሎኒ ነዚ ጨሓም ሰብኣይ ትፈልጦ እያ ትመስል። ጓሉ ቅድሚ መዓልታት ምስ ዘይፍለጥ ወዲ ስለ ዝጠፍአት ተጨኒቑ እዩ ዝእልሽ ኣሎ። ሜሎኒ ብዛዕባኦም እትፈልጦ ነገር እንድሕር ሃልዩ ወይ ከዓ እንድሕር ሰሚዓ ከም ትነግሮ ነጊራ ብሰላም ገዝኡ ትመልሶ። እቲ ምሸት ብሓደ ኮፍ ክብሉ እንከለዉ ድማ እቲ ቪላ ንምንታይ ከም ዝተሰርሐን መን ከም ዝሰርሖን ንሜሎኒ ይሓታ። ሜሎኒ ድማ ናይ መንግስቲ ሚስጥራዊ መጽናዕትታት ዝገብሩ ሰባት እዚ ናይ ዞምቢ ቫይረስ ከም ዝወጽእ ርግጸኛታት ስለ ዝነበሩ ብዝኾነ ይኹን መልክዕ ዘይጠሓስ ገዛ ከም ዘዳለዩ ተረድኦ። ዳን እዚ ምስ ሰምዐ ብጣዕሚ ይናደድ። እዚ ቫይረስ ከም ዝፍጠር እንድሕር ፈሊጥኩም ንምንታይ ንኻልኦት ሰባት ዘየጠንቀቕኩም? ብዙሓት ሰባት ክድሕኑ ነይሮም ኢሉ ንሜሎኒ ይሓታ። ሜሎኒ እውን እናበኸየት ኣቦኡ ንጂም ሳይንቲስት እዩ ነይሩ። ካብ 3 ዓመት ንደሓር ኣይጸንሕን ክመውት እዩ ክበሃል እንከሎ እውን ብዙሕ መጽናዕትታት እናገበረ እዩ ነቲ ቫይረስ ረኺብዎ። ህይወቱ ከድሕነሉ ስለ ዝደለየ እውን ዞምቢ ለይቲ ለይቲ ከም ዝቕየር እንከይፈለጠ በቲ ቫይረስ ወጊእዎ። ሓደ ምሸት ጂም ዞምቢ ክቕየር እንከሎ እውን ሜሎኒ እናረኣየት ሰብኣያ ክትቀትል ትግደድ። ዳን እዚ መሕዘኒ ታሪኽ እዚ ምስ ሰምዐ ናይ ሜሎኒ ጥንካረን ሓቦን ብጣዕሚ የደንቖ። ዋላ እዚ ኩሉ መከራ እናገጠመ ዋና ትኹረታ ኣብ ደቃ እዩ ነይሩ። ግዜ ክሓልፍ እንከሎ ሜሎንን ደቃን ካብ ዳን ተፈልዮም ክነብሩ ዘይደልዩ ስድራ ይቕየሩ። ሓደ ቀትሪ ምንም ከይጠንቀቖ እቲ ከልቢ ክልተ ግዜ ይነብሕ እሞ ጂም ዞምቢ ክቕየር ምዃኑ እኹል ምልክት ስለ ዝነበረ ናብታ ዝዕጸየላ ክፍሊ ኣዲኡ ተእትዮ። እቲ ማዕጾ ክትዓጽዮ እንከላ ዘይቋረጽ ሓያል ኣውያት ምሉእ መዓልቲ ትሰምዕ። ኣብቲ ማዕጾ ተደጊፋ ዘይምስማዕ ምንም ክትገብር ድማ ኣይትኽእልን። እቲ ምሸት እሱ ዳን እቲ ማዕጾ ምሕላይ ንኸብርያ መጺኡ ኮፍ ይብል። ግን እታ ንእሽተይ ቆልዓ ሃንደበት ኣብ ኣፍ ደገ እናተጫወተት እንከላ እውን ትስሕት እሞ ልቢ ድኻም ከም ዘለዋ ይፈልጡ። ሜሎኒ ዋላ ጎበዝ ዶክተር ትኹን ደኣ እምበር ኣብቲ ገዛ ዝነበረ መድሓኒት እኹል ኣይነበረን። ዳን እውን እንድሕር ደኣ በቲ ቫይረስ ወዲእናያ ዋላ ለይቲ ለይቲ ዞምቢ ትቀየር ኩሉ ግዜ ከም ትነብር ነጊሩ ሓሳባ ከቐይራ ይሞክር። ሜሎኒ ግን ፍቓደኛ ኣይነበረትን። ጂም ብተኣምር እዩ ተሪፉ። እዚኣ ክትመውት ድያ ክትጸንሕ እውን ኣይንፈልጥን። ወደይ እናተሳቐየ እናረኣኹ ጓለይ እውን ኣይደግማን ኢላ ድማ ንዳን ትነግሮ። ኣብ መጠረሻ እውን እዛ ንእሽተይ ህፃን ብሰላም ክትዓርፍ ስቕ ኢሎም ዘይምርኣይ ካሊእ ዝገብርዎ ነገር ኣይነበረን። ጂም እውን ናይ ዞምቢ ጻንሒቱ ወዲኡ ካብታ ክፍሊ ተፈቲሑ ክወጽእ እንከሎ ንሓፍቱ ይሰናበታ። ሕዚ ዳን እውን ዝኸደሉ ሰዓት ስለ ዝኣኸለ ጂም እና ሜሎኒ ዋላ ብተደጋጋሚ ንኽጸንሕ ተለመንዎ ሓሳቡ ኣይቀየረን። ናይ ግድን ሰበይቱ ክእልሽ ነይርዎ። ክልተ ሰባት ሃንደበት ክጎድልዎም እንከለዉ ጂም እና ሜሎኒ ገዝኦም ጋሕ ዝበለ ኮይኑ ይስምዖም። ብዙሕ ከይረሓቕካ እቲ ጨሓም ሰብኣይ ነታ ዝተሓብአት ጻዕዳ መኪና ይረኽባ። ለካ እቶም ክልተ ናብ ናይ ጂም ገዛ መጺኦም ዝነበሩ ክልተ ፍቑራት ጓሉ ንዚ ጨሓም ሰብኣይን እቲ ሒዝዋ ዝጠፍአ ወድን እዮም። ናብታ መኪና ዝተሓብአትላ ቦታ ዝቐረበት ገዛ ናይ ሜሎኒ ስለ ዝነበረት እውን እሳ እያ ትፈልጥ ኢሉ ናብኡ ክምለስ ይውስን። ኣብ ተመሳሳሊ ሰዓት ኣብ ቀረባ በረድ ተሸፊኑ ደቂሱ ዝነበረ ዳን እውን እዚ ኩሉ ክበሃል ይሰምዕ እሞ ነቶም ቆልዑት ንምድሓን ፈጢኑ ናብቲ ቬላ ይምለስ። ኣብቲ ቬላ በጺሑ ብርሕቐት ክከታተል እንከሎ እውን ሙሉእ ንሙሉእ ብወታደራት ተጥለቕሊቑ ይጸንሕ። እቲ ጨሓም ሰብኣይ ናይ ጓሉ ንብረት ኣብ ውሽጢ እቲ ገዛ ስለ ዝረኸበ ንሜሎኒ ኣሲሩ ኣበይ ከም ዘላ ብተደጋጋሚ ይሓታ ነይሩ። ሜሎኒ ትፈልጦ ተኣምር ዋላ ይንበራ ካብዚ ጉዳይ ግን መውጽኢ ኣይነበራን። ሱቕ ኢላ ዘይምስማዕ ድማ ካልእ ክትገብር ኣይትኽእልን። በቲ ወገን ዳን እቶም ጋርድታት እንከይረእይዎ ቀስ ኢሉ ናብቲ ውሽጢ ቬላ ይኣቲ። ንጂም ኣብቲ ክሽነ ይረኽቦ እሞ ኣብ ውሽጢ ገዛ ዘለዉ ወታደራት ክንደይ ምዃኖም ምስ ነገሮ ካሮ ኣውጺኡ ሓደ ብሓደ ቀስ እናበለ ይቐትሎም። ዳን ናብቲ ዋና ክፍሊ ክበጽሕ እንከሎ ግን ተሓቢኦም ዝነበሩ ብዙሓት ወታደራት መሳርሒኦም የነጻጽሩሉ። ግን ድሕሪ እዚ ዝገበሮ ንኹሉ ሰብ እዩ ደንጊጹ። ብናይ ባዕሉ ካራ ንናይ ባዕሉ ክሳድ እዩ ሓሪዱ። እቶም ወታደራት እንታይ ከም ዝገብርሎ ክርድኦም ኣይከኣለን። ደንጊጾም ድማ ጠጠው ኢሎም ይጥምቱ። ሜሎኒ ግን እንታይ ከም ዝፍጠር ስለ ዝተረድኣ እናተፋሓኾት ቀስ ኢላ ወዳ ሒዛ ካብቲ ክፍሊ ትወጽእ። ብዙሕ ከይጸንሐ ዳን ሙሉእ ንሙሉእ ናብ ዞምቢ ይቕየር እሞ ነቲ ጨሓም ሰብኣይን ንኹሎም ወታደራቱን ሓደ ብሓደ ይቐትሎም። ሕዚ ግን ሜሎኒ ከምቲ ዝሓለፈ ግዜ ኢዱ ኣሲራቶ ስለ ዘይነበረት ምስ ወዳ ዘይምምላጥ መማረጺ ኣይነበራን። ዳን ዞምቢ ተቐይሩ ንሜሎንና ጂም ክስዕቦም እንከሎ ብዙሕ ድምጺ የውጽእ ስለ ዝነበረ ካልኦት ብደገ ዝነበሩ ድምጺ ዝሰምዑ ዞምብታት ናብቲ ቪላ ብፍጥነት ይመጹ። እቲ ዝቕጽል ንግሆ ዳን ናብ ሰብ ተቐይሩ ናብቲ ገዛ ክምለስ እንከሎ ሙሉእ ንሙሉእ ብዞምቢ ተፈራሪሹ ይጸንሖ። ኣብቲ ጠረጴዛ ካብ ሜሎኒ ዝተገደፈ ደብዳቤ ይረክብ። ንሳ እውን ንሰሜን ገጽ ከም ዝኸደትን እንድሕር ደኣ ብኡ ገጽ ስዒቡ ክራኸቡ ከም ዝኽእሉን ዝነግር መልእኽቲ። ዳን እውን እታ ጂም ዝፈትያ ዝነበረት ባምቡላ ቦርስኡ ጠቕሊሉ ንሰሜን ገጽ ስዒብዎም ይኸይድ። ፊልምና እውን ከምዚ ኢሉ ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ምሕላፍ ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።